ሰላም ክቡራት ተኸታተልቲ፣ እንኳዕ ደሓን መጻኹም። ሎሚ ከኣ ከም ኩሉ ግዜ ሓንቲ ሓጋዚት ዝብልክዋ ቪድዮ ሒዘ መጽየ ዘለኹ። ኣብ ዝሓለፈ ቪድዮ ብዝሰራሕክዎ መሰረት ኣብ ናይ ኣንድሮይድ ከም በዓል ሳምሱንግ፣ ኦፖ ወይ ካልእ ዓይነት ሞዴላት ማለት እዩ፣ ከመይ ጌርና እንተ ደኣ እቲ ኮድ ተረሲዕናዮ ወይ ድማ እቲ ፓስወርድ እንተ ደኣ ተዓጽያትና ከመይ ጌርና ደጊምና ክንከፍታ ንኽእል ኢለ ዝዘርጋሕክዋ ቪድዮ ብዙሓት ሰባት ድማ ኣብ ኣይፎን ከኣ ከመይ ምዃኑ ኣርእየና ኢልኩም ነይርኩም። ስለዚ እዛ ናይ ሎሚ መደብ እንታይ እያ ክትከውን? ኣይፎን ሞባይልና እንተ ደኣ እቲ ኮድ ወይ ድማ እቲ ፓስወርድ ረሲዕናዮ ክንከፍታ ተዘይክኢልና ማለት እዩ፣ ወይ ብሎክ ኮይና ኣላ ማለት እዩ፣ ከመይ ጌርና ከፊትና እንደገና ንስራሕ ድልውቲ ንገብራ፣ ከመይ ጌርና ካብቲ ተዓጽያቶ ዘላ ንኸፍታ ኢና ክንርኢ ማለት እዩ። ስለዚ እዛ ኣብዛ ቪድዮ ትርእይዋ ዘለኹም እንተ ደኣ ሞባይልኩም ኣንድሮይድ ኮይና ማለት ከም በዓል ሳምሱንግ ድያ ወይ ካልእ ዓይነት ሞዴል ኣይፎን እንተ ደኣ ተዘይኮይና እሞ ኸኣ እንተ ደኣ ኮድ ተዓጽያትኩም ካልእ ቪድዮ ኣላትኩም። እቲ ናታ ሊንክ ኣብዚ ታሕቲ ኣብዚ ናይ ዲስክሪፕሽን ቦታ ክገድፈልኩም እየ፣ ኣብኡ ክትርእዩ ትኽእሉ ኢኹም። ኣብዛ ቪድዮ ግን ከመይ ጌርና ኣብ ኣይፎን ከምዚ ተጋጢሙና ክነዕርዮ ንኽእል ኢና ክንርኢ። ኣይፎንና እንተተዓጽያ ወይ ድማ ኮድ ተተዓጽያትና ከመይ ጌርና ክንከፍታ ንኽእል ኢና ክንርኢ ማለት እዩ። ስለዚ ናብታ ቪድዮ ከብለኩም። ስለዚ እምበኣር ኣይፎን እንተ ደኣ ኮይና ሞባይልኩም እዛ ቪድዮ ንዓኹም እያ። ካብ መጀመርያ ክሳብ መወዳእታ ድማ ሓደ ብሓደ ክገልጾ ስለ ዝኾንኩ ሓንቲ ከይነጠርኩም እንተ ደኣ ካብ መጀመርያ ክሳብ መወዳእታ ምሳይ ከይድኩም ኣብ መወዳእታ እታ ተዓጽያ ዘላ ሞባይልኩም ክትክፈት እያ ማለት እዩ። ልክዕ ከምዛ ኣብዛ ቪድዮ ንሪኣ ዘለና ብሓንሳብ ክንከፍታ ኢና ማለት እዩ። እምበኣርከስ ቅድሚ መስርሕ ምጅማርና ክንፈልጦም ዘለና ኣገደስቲ ነገራት ኣለዉ። ንሳቶም ከኣኒ ኣነ ከም ትርእዩኒ ዘለኹም እዚ መስርሕ ኣብ ላፕቶፕ እየ ዘካይዶ ዘለኹ። ካልኣይቲ ሞባይል እውን ኣላትኒ፣ ግን ኣብ ላፕቶፕ እየ ዘካይዶ ዘለኹ። እዚ ማለት ግን ኣብ ላፕቶፕ ጥራይ ይኸውን ማለት ኣይኮነን። እምበርከ ንስኹም እንተ ደኣ ሞባይል ኣላትኩም ኣብ ሞባይል ክኸውን ይኽእል እዩ፣ ኣብ ላፕቶፕ፣ ኣብ ታብሌት፣ ብዘየገድስ ኣብ ዝኾነ ነገር ኣብ ኩሉ ክኸውን ይኽእል እዩ። ግን ናተይ ምርጫ ወይ ድማ ዝበለጸ ግን ነቲ ስክሪን ዕብይ ክብለልና እንተ ደኣ ተኻኢሉ ኣይፓድ ወይ ታብሌት ወይ ላፕቶፕ እንተ ደኣ ኣልያትኩም ወይ ክትረኽቡ ትኽእሉ እንተኾይንኩም ኣብኡ ተገበርኩሞ እቲ መስርሕ ቅልል ይብል ወይ ድማ ይሓይሽ፣ እቲ ስክሪን ንኽዓብየልኩም ማለት እዩ። እቲ ትሪኦ ስክሪን ዕብይ ንኽብለልካ ማለት እዩ። እምበር ካልእ ተወሳኺ ነገር የብሉን። ኣብ ሞባይል ከማን ክኸውን ይኽእል እዩ። ኣብዛ ቪድዮ ግን ኣነ ብላፕቶፕ እየ ከርእየኩም። እቲ መስርሕ ግን ኩሉ ሓደ እዩ። ኣብ ላፕቶፕ ይኹን ኣብ ሞባይል ኩሉ ሓደ ዓይነት እዩ። ኣብ ሞባይል ከኣ ከመይ ትገብርዎ ዋላ እውን ጎኒ ጎኑ እንዳገለጽኩልኩም ክኸይድ እየ ማለት እዩ። እታ ካልኣይቲ ኣገዳሲት ክንፈልጣ ዘለና ቅድሚ ምጅማርና ከኣ እንታይ እያ? እቲ ኩሉ ዳታ ኣብዛ ሞባይልና ዘሎ ከም በዓል ስእሊ ወይ ቪድዮ ድዩ ወይ ካልእ ዶኩሜንታት ድዩ ብምሉኡ ብሓጺሩ እቲ ኣብዛ ሞባይልና ዘሎ ክድምሰስ ምዃኑ ክንፈልጥ ኣለና። ማለት እዚ ሕጂ ንገብሮ መስርሕ ናይ ሪሰት መስርሕ እዩ። እሱ ድማ ናብቲ መጀመርያ ክትመጾ ወይ ክንገዝኣ ከለና ዝነበረቶ ናታ ቦታ ናብኡ ኢና ክንመልሳ ማለት እዩ። ኩሉ እቲ ኣብዛ ሞባይልና ተመዝጊቡ ዘሎ ክድምሰስ እዩ ማለት እዩ። እንታይ ጥራይ እዩ ክጸንሓና ዝኽእል? እንተ ደኣ ባክኣፕ ወይ ድማ ኮፒ እንተ ደኣ ጸኒሕና ቅድሚ ሕጂ ኣብ ሞባይልና እንተ ደኣ መዓልታዊ እቲ ሰቲን ናይ ባክኣፕ መዓልታዊ ኮፒ ከም ትገብር ናብቲ ኣይክላውድ እሱ እንተ ደኣ ተኸፊቱ ተጸኒሑ እቲ ኩሉ ናትና ዳታ ናብኡ ተመዝጊቡ ክጸኒሑ እሱ ብቐሊሉ ክንመልሶ ንኽእል ኢና ማለት እዩ። ድሓር እንዳኸፈትናዮ እንከለና ክትሕብረና እያ ባክኣፕ ከም ዘለና፣ እሱ ምለስዮ ኢልና ክንሕብራ ኢና። ደጊማ ድማ እቲ ኣብኡ ዝጸንሐ ስእሊ ድዩ ዋላ እቲ ኩሉ ነገር ኮፒ ኮይኑ ዝጸንሐ ክትመልሶ እያ ማለት እዩ። እንተ ደኣ ባክኣፕ ወይ ድማ ኮፒ ተዘይጸኒሕና ግን ወይ ድማ እቲ ኣብ ሰቲን ንሱ እንተ ደኣ ጠፊኡ ጸኒሑ ግን እቲ ኩሉ ዳታ ኣብዚ ሕጂ ግዜ ኣብ ሞባይልና ዘሎ ክድምሰስ እዩ ወይ ድማ ክጠፍእ እዩ ማለት እዩ። እዚ ኩሉ ስእሊ፣ ቪድዮ ወይ ገለ ነገር ክጠፍእ እዩ ወይ ክንረኽቦ ይንኽእል ኢና ደጊምና ማለት እዩ። ስለዚ እዚኣ ኸዓ እታ ካልኣይቲ ኣገዳሲት ክትፈልጥዋ ዘለኩም ማለት እዩ። እዚ ብዝንገብሮ መስርሕ ናይ ሪሰት መስርሕ ስለ ዝኾነ እቲ ዳታ ክጠፍእ ምዃኑ ክትበርሃልኩም ኣለዋ ካብ መጀመርያ ማለት እዩ። ድሓር ሳፕራይዝ ከይትኾኑ ወይ ድማ ናበይ ከይዱ ከምዚ መሰለኒ መታን ከይትብሉ ኢለ። ሳልሰይቲ ኣገዳሲት ክንፈልጣ ዘለና ድማ እንታይ እያ? እቲ ነታ ሞባይል ክንከፍታ ከለና መጀመርያ ማለት እዩ፣ ክንከፍታ ከለና ዝተጠቐምናሉ ኢሜይል፣ ጂሜይል ክኸውን ይኽእል፣ ሆትሜይል ክኸውን ይኽእል፣ ብዘየገድስ እቲ ኣይክላውድ እዩ ማለት እዩ ንሱ ዝኸውን ዘሎ። እቲ ነዛ ኣይፎን ክንከፍታ ከለና ዝተጠቐምናሉ ኢሜይል ምስ ፓስወርዱ ክንፈልጦ ኣለና ማለት እዩ። እሱ ክህልወና ኣለዎ። በርከ ብዘየገድስ ሪሰት ዲኻ ጌርካያ፣ ኩሉ ደምሲስካያ ዲኻ ገለ፣ በየናይ ኣካውንት ከም ዝተኸፈተት ግድን ኣብ መወዳእታ ስለ ዝሓተና ማለት እዩ። እዚ ድማ ኣፕል ባዕሎም ዝገበርዎ እዩ። ንኣብነት እቲ ምኽንያት ከዓ ነዚ ዝገበርዎ እንታይ እዩ? ዝኾነ ሰብ ሞባይል ናይ ዝኾነ ሰብ ሰሪቑ፣ እቲ ከምዚ ገይሩ ከምዚ ብዝንገብሮ መስርሕ ገይሩ ደምሲሱ ብናቱ ኣካውንት ደጊሙ ከፊቱ መታን ከይጥቀመላ፣ ግድን እቲ መጀመርያ ክትክፈት ከላ ዝተጠቐመሉ ኢሜይል ኣድረስ ምስቲ ፓስወርዱ እሱ ኣብ መወዳእታ ግድን እያ ትሓተካ። ስለዚ እዚ ድማ ምሳና ሬዲ ክህልወና ኣለዎ፣ ምሳና ኣብ ጎንና ክህልዎ ማለት እዩ። ኣብ መወዳእታ ክሓተና ስለ ዝኾነ ንሱ መሊእና ክንከፍታ ኢና ማለት እዩ። ስለዚ እዚኣ ድማ ምሳና ክትህሉ ዘለዋ ክንርሳዕ ዘይብልና እያ ማለት እዩ። ኦኬ፣ እምበኣር ሕጂ ክንጅምር ኢና። ከም ዝበልኩኹም ኣነ ብላፕቶፕ እየ ዝገብሮ ዘለኹ፣ ንስኹም ድማ ብዘየገድስ ኣብ ዝኾነ ድላይኩም ክትገብርዎ ትኽእሉ ኢኹም። ኣነ ግን ኣብዛ ላፕቶፕ እየ ክርእየኩም። ኣብ ሞባይል ትገብርዎ ተለኹም ከዓ ሓደ ዓይነት እቲ መስርሕ፣ ብሓንሳብ ክንርኢ ኢና ማለት እዩ። ኦኬ፣ እምበኣር መጀመርያ እንታይ ኢና ክንገብር? ኣብ ላፕቶፕኩም ይኹን ኣብ ሞባይልኩም ኣብታ ትጥቀሙላ ዘለኹም፣ ብሓፂሩ ኣብኣ ናብ ዌብ ብራውዘር ኢና ክንከይድ። ዌብ ብራውዘር ማለት ከም በዓል ፋየርፎክስ ክኸውን ይኽእል፣ ሳፋሪ፣ እቲ ንስኹም ትጥቀሙሉ ኣብ ኢንተርነት ከይድኩም ጉግል ትገብርሉ ወይ ድማ ዝኾነ ነገር ዌብሳይት ትበፅሕሉ ሰርች ትገብርሉ ማለት እዩ። እሱ ትኸፍትዎ። እሱ ናብኡ ምስ ኣተኹም ኣብቲ ላዕሊ ናይ ኣድረስ ንመልኣሉ ወይ ሰርች ንብለሉ ማለት እዩ፣ icloud.com ኢልኩም ትፅሕፉ ማለት እዩ። ኣብኡ ከም ትሪእዎ ዘለኹም icloud.com ኢልኩም ምስ ፀሓፍኩም እዚ ዌብሳይት እዚ ከምዚ ኢሉ ክመፀኩም እዩ። ድሕሪኡ ሎጊን ክንገብር ክንከፍቶ ስለ ሓሲብና ዘለና ኣብዛ ሳይን ኢን ትብል ዘላ ኣብዚኣ ትጥውቁ ማለት እዩ። ብድሕሪኡ ናብዚ ፔጅ እዚ ሎጊን ንክንገብር ክትወስደና እያ። ኣብዚ ሕጂ እቲ ናትና ኢሜይል ኣብቲ ዓንተወያ መእተዊ ዝበልኩኹም፣ ካብተን ኣገደስቲ ነገር ዝበልኩኹም ማለት እዩ። እቲ ናትና ነዛ ሞባይል ነዛ ኣይፎን ክንከፍታ ከለና ተጠቐምናሉ ኢሜይል ንሱ እዩ ኣብዚ ዘድልየና ማለት እዩ። ብዘየገድስ ጂሜይል ይኹን ሆትሜይል፣ ብዝኾነ ነገር ጌርና ስለ ነቲ ናትና ኣይክላውድ ክንጥቀመሉ ንኽእል። እቲ ናትና ኣይክላውድ ኣካውንት እንታይ ከም ዝነበረ፣ እታ ሞባይልና ክንከፍታ ከለና ተጠቐምናሉ ኢሜይል ንሱ እዩ ማለት እዩ። ስለዚ እሱ ኣብዚ ትመልእዎ ምስ ኮዱ ማለት እዩ፣ ምስ ፓስወርዱ እቲ ናትኩም ኣይክላውድ ኣካውንት ኣብዚ ትመልእዎ ማለት እዩ። ምስ ፓስወርዱ ኣብዚኣ መሊእኩም፣ ኣብዚኣ ምስ ጠወቕኩም ሎጊን ክትገብሩ ክትወስደኩም እያ። ብድሕሪኡ ከምዚ ኢሉ ቨሪፊኬሽን ኮድ ኣብዚ ንክንመልእ ክሓትና እዩ። እዚ ሕጂ ሞባይልና ብጥዕና እንተ ደኣ ተትህሉ ነይራ፣ ብኖርማል ተትህሉ ነይራ፣ እቲ ኮድ ከይተዓፀወት ከምዚ ሕጂ ኮይናቶ ዘላ፣ ኣብቲ ስክሪን ናይ ሞባይልና እዩ እቲ ዝመፀና ነይሩ ከምዚ ኖቲፊኬሽን ብላዕሊ ዝኾነ ሓበሬታ፣ ሽዑ ኣብኡ ጠዊቕካ እቲ ኮድ ይህበካ ኣብዚ ትመልኦ ነይሩ ማለት እዩ። ሕጂ ግን እታ ሞባይልና ናትና ስለ ስክሪን ተዓፅዩ ዘሎ ዝኾነ ነገር ስለ ክመፀና ዘይክእል ኣብዛ ሞባይለይ ክረኽባ ኣይክእልን እየ ወይ ምሳይ የላን ትብል እዛ ታሕቲ ካንት ጌት ማይ ኣይፎን ትብል ዘላ ወይ ድማ እታ ሞባይለይ ምሳይ የላን ዝብል ዘሎ ኣብኣ ምስ ጠወቕኩም ከምዚ ኢሉ ካልእ ምርጫ ክመፃኩም እዩ ማለት እዩ። ብSMS ድዩ ክድወለኩም ዲኹም ትደልዩ ገለ፣ ከም ዝብል ምርጫ ክመፀና እዩ ማለት እዩ። ድሕሪኡ እዚ ምርጫ እዚ ምስ መፀና ኣብዛ ኣነ ሕጂ ብዛ SMS ክመርፅ እየ ማለት እዩ። ብSMS ኮድ መታን ክመፀኒ። እዚ ክመፀኒ ግን እንታይ ገይረ ኣለኹ ሕጂ? ኣብዚኣ ተመሊሰ ናብዚኣ ከርእየኩም። እቲ ኮድ መታን ክመፀኒ እታ ሲም ካርደይ ካብታ ቀንዲ ሞባይለይ ካብታ ተዓፅያ ዘላ ሲም ካርድ ኣውፅኤ ኣብ ካልእ ሞባይል ኣስጊረያ ኣለኹ። ፐርከ እንተ ደኣ ኣብዚ ተዝህሉ ነይሩ እቲ ኮድ እውን በየን ክመፀኒ ክሪኦ ስለ ዘይክእል እታ ሲም ካርድ ኣውፅኤ ኣብ ካልእ ሞባይል ኣእትያ ኣለኹ መታን እቲ ኮድ ክመፀኒ ማለት እዩ። ስለዚ ንስኹም ከዓ ሞባይል ምሳኹም እንተ ደኣ ኣላ ኮይና፣ ካልእ ሞባይል ናይ ሰብ ድዩ ወይ ንቁሩብ ግዜ እታ ሲም ካርድኹም ኣብ ካልእ ሞባይል ተእትኹማ ተመራፂ እዩ ማለት እዩ፣ እቲ ኮድ መታን ክመፀኩም። ብድሕሪኡ ከም ትሪእዎ ዘለኹም እቲ ኮድ ናተይ ምስ መላእክዎ ብዚ ብSMS ዝመፀኒ እዛ ዌብሳይት፣ እዚ ብራውዘር ዝተኣምኖ ዲኻ ብለኒ ኣሎ። እወ ትራስት ኢለ ብዚኣ ጠዊቐ ኣለኹ። ብድሕሪኡ ከም ትሪእዎ ዘለኹም እቲ ናተይ ናይ ኣይክላውድ ቦታ ሎጊን ገይረ ኣብኡ ተኸፊቱ ኣሎ ማለት እዩ። ኣትየ ኣለኹ። ትሪእዎ ዘለኹም እዚ እቲ ኣብ ሞባይለይ ዝነበረ ስእልታት ገለ እቲ ከም ዝበልኩኹም ማለት እዩ ኮፒ ናተይ እቲ ባክኣፕ ስለ ናብዚ ተኸፊቱ ዝፀንሐ እቲ ሞባይለይ ዝነበረ ስእልታት ረእይዎ ናብዚ መፂኡ ፀኒሑ እዚ ክረኽቦ ክኢለ ኣለኹ። ስለዚ በዚ መገዲ ድማ እቲ ናተይ ዳታ ወይ ናተይ ፎቶ ይኹን ቪድዮ ከም ዘይጠፍአ ኣብዚ ይሪኦ ኣለኹ። ሕጂ ንገብሮ ግን እንታይ ኢና? ድሓራ በዚኣ ኣብ ላዕሊ ትሪእዋ ዘለኹም እዚኣ ነጥቢ ነጥቢ ዘለዋ ኣብኣ ምስ ጠወቕና ናብዚኣ ፋይንድ ማይ ትብል ዘላ ኣብዚኣ ክንጥውቕ ኢና ማለት እዩ። ኣብዚኣ ፋይንድ ማይ ክንጥውቕ ኢና። ኣብዚኣ ትሪእዋ ዘለኹም ናብዚኣ ክንከይድ ኢና። ብድሕሪኡ ከም ትሪእዎ ዘለኹም እዚኣ እንታይ እያ? እቲ ናትና በዚ ኣካውንት ዝተኸፍታ ሞባይላት ይኹና ኤርፎን ድዩ ዋላ እቲ ኣይፓድ ዋላ ኩለን ዓይነት ናይ ኣፕል ንብረት ማለት እዩ። ኣብዚ ሊስታ ክመፃኹም እየን በዚ ኣካውንትኩም ዝኹም ዝተኸፈታ ማለት እዩ። ወላ ቦታ ኣበይ ከም ዘለዋ ከማን በዚ ጌርና ክንስዕበን ወይ ክንረኽበን ንኽእል ኢና። ኦል ዲቫይስ ዝብል ዘሎ ናተይ ኣብዚ ሕጂ ግዜ ሓንቲ ኣካውንት እያ፣ ሓንቲ ሞባይል እያ ብይቕሬታ። እሳ ነለት ኣብዚ ማለት እዩ። እዚኣ ኣይፎን እዚኣ ከም ትሪእዋ ዘለኹም ኣብዚ ንሳ ከም ዘላ ኣበይ ቦታ ከም ዘላ ከይተረፈ ይሕብረኒ ኣሎ። ስለዚ ኣብታ ዝደለናዮ ሞባይል፣ ኣብታ ሪሴት ክንገብራ ወይ ድማ ክንከፍታ ደሊና ዘለና ሞባይል ኣብኣ ትጥውቑ። ኣብዚ ምስ ፀናሕትኩም ኣብኣ ትጥውቑ ማለት እዩ። ብተወሳኺ ኣብዚኣ ክተስተውዕሉላ ዘለኩም፣ ነይነይቲ ሞባይል ኢኹም ትድምስሱ ዘለኹም ከተስተውዕሉ ክትፈልጡ ኣለኩም። በርከ ኣብዚ እንድሕር በዚ ናትኩም ኣካውንት ዝተኸፍታ ናይ ስድራኹም ድዩ ናይ ፋሚሊ ሞባይላት ኣብዚ ተፀኒሕናኹም ወይ ካልኦት ናትኩም ሞባይል ተልየናኹም ብጌጋ ካልእ ሞባይል መታን ከይትድምስሱ ኣየነይቲ ትድምስዋ ከም ዘለኹም ሰሌክት ክትገብሩ ከለኹም ወይ ክትመርፁ ከለኹም ኣስተውዕሉ ኢኹም። ናተይ ከም ትሪኦ ዘለኹም ፊሊስ ኣይፎን ዝብል ስም ነይርዋ እዩ፣ ስም ኣለዋ ኣብኡ ሂብኒ ኣሎ። ንሳ ምዃና ኣረጋጊፀ ኣለኹ። ኣይፎን 8 ዝብል ዘሎ ብታሕቲ ትሪኦ ዘለኹም ምልክት ሂብኒ ኣሎ፣ ንሳ ምዃና ርግፀኛ ኮይነ ኣለኹ ማለት እዩ። ስለዚ ንስኹም ከዓ ኣየነይቲ ሞባይል እንተ ደኣ ካልእ ዓይነት ኣብኡ ፀኒሕናኹም ናትኩም ድየን ናይ ስድራኹም ድዩ ወይ ዝኾነት ሞባይል በቲ ኣካውንትኩም ዝተኸፍተት ኣብኡ ክትፀንሕ ትኽእል እያ። ስለዚ ብጌጋ ካልእ መታን ከይትድምስሱ ኣስተውዒልኩም ረኣይዎ ኢኹም። ድሕሪኡ እታ ዝደለናዮ ሞባይል ምስ ረኸብና ኣብኣ ምስ ጠወቕና ኣብኣ ክሊክ ምስ ገበርና ማለት እዩ ከምዚ ኢሉ ምርጫ ክመፀና እዩ። ከም ትሪኦ ዘለኹም ሓበሬታ ዘለዎ ማለት እዩ። እተን ዘገድሳና ዘለዋ ግን ኣብዚ ታሕቲ ትሪእወን ዘለኹም ክልተ ምርጫ ንሰን ኣብዚኣ ከተስተውዕሉ ኣለኩም። እታ ላዕለወይቲ እያ ተድልየና ዘላ ንዓና ማለት እዩ፣ ኤሬስ ትብል ዘላ ማለት እዩ። እሳ ድማ እንታይ እያ? ነቲ ዳታ ናትና ጥራይ ክድምሰስ ከም ዘለዎ ማለት እዩ። እታ ታሕተወይቲ ሪሙቭ ተኢልናያ ግን እታ ሞባይል ናይ ካብቲ ኣካውንት ትወፅእ ትድምሰስ ማለት እዩ። ስለዚ ካብቲ ኣካውንትና ትወፅእ ኣላ፣ ደጊምና ድማ ከምዚ ጌርና ክንከፍታ ኣይንኽእል ኢና ማለት እዩ። ስለዚ ኣስተውዕሉ፣ እታ ታሕተወይቲ ከይትጥውቑ፣ እታ ላዕለወይቲ ኤሬስ ትብል ዘላ እቲ ዳታ ንምድምሳስ ጥራይ እምበር እታ ሞባይል ኣይኮናን ካብቲ ኣካውንት ክንድምስሳ ደሊና ዘለና። ስለዚ እሳ እታ ኣብታ ኤሬስ ትብል ዘላ ኣብኣ ምስ ጠወቕና ከምዚ ኢሉ ክመፀና እዩ ማለት እዩ። ሓበሬታ ዘለዎ ንድምስሳ ከም ዘለና ሞባይልና ርግፀኛታት ዲና እቲ ኮንተንት ኩሉ ዘለዎ ኣብታ ሞባይልና ክጠፍእ ምዃኑ ይሕብረና ኣሎ። ከምቲ መጀመርያ መእተዊ ዝበልክዎ ማለት እዩ፣ ናትና ስእሊ ይኹን ቪድዮታት ኣብታ ሞባይልና ተመዝጊቡ ዘሎ ክጠፍእ ምዃኑ ናብቲ ናይ ካምፓኒ ሪሴት ወይ ድማ ናብቲ መጀመርያ ዝመፀትሉ ናብኡ ሪሴት ንገብራ ከም ዘለና ማለት እዩ። ድሕሪኡ ኔክስት ምስ በልናዮ ወይ ሪሴት ምስ በልናዮ ምስ ጠወቕና ኣብታ ታሕተወይቲ ከምዚ ኢሉ እቲ ናትና ደጊሙ ንሕና ምዃንና ንምርግጋፅ ማለት እዩ። ግድን እቲ ኣብ ምድምሳስ ቦታ ስለ ዘለና ርግፀኛታት ክኾኑ ኣለዎም ንሕና ምዃንና ከምኡ ንገብር ዘለና ማለት እዩ። ስለዚ ነቲ ኣካውንትና ነቲ ኣፕል ኣይዲ ኣካውንትና ኣቐዲምና ዝመላእናዮ እቲ ኢሜይልና ማለት እዩ እቲ ፓስወርድ ናቱ ጌርና እንደገና ሎጊን ክንገብር ወይ ድማ ደጊምና ንክንከፍቶ ክሓቱና እዮም። ስለዚ እሱ መሊእና ኣብዚኣ ክሊክ ንገብራ ማለት እዩ። ልክዕ ከምቲ ናይቲ መጀመርያ መፂና ነበረ ነቲ ናትና ቨሪፊኬሽን ኮድ ናብ ሞባይልና ዝመፀና ንሱ ናብዚ ክንመልኦ ይሓቱና ኣለዉ። ከምቲ ዝበልኩኹም እታ ሞባይልና ስለ ስክሪና ተዓፅያ ዘላ ስለ ኮድ ረሲዕናዮ ዘለና እቲ ኮድ ክመፀና ኣይክእልን እዩ። ግን እንታይ ኢና ክንገብር? በታ መገዲ ናይታ ሲም ካርድ ከምታ ንመጀመርያ ዝገበርናያ ከምኣ ጌርና ኢና ክንፈትሓ እዚኣ ኸዓ። ስለዚ ብዛ ታሕተወይቲ ምስ ጠወቕና ኣብዛ ሞባይለይ ክረኽባ ኣይክእልን እየ ትብል ናብታ ከም ዝብል ምርጫ ምስ መፀና ሽዑ እታ SMS ናይ ብሜሴጅ መልእኽቲ ክመፀና ክንመርፅ ኢና። ብካልእ እውን መርፅ ንኽእል ኢና፣ ግን ሕጂ SMS ክንገብራ ኢና ዝሓሸ ንሱ እዩ። ድሕሪኡ እቲ ኮድ ድማ ናብቲ ናትና ናይ ሞባይል ናይ እቲናዮ ዘለና እታ ሲም ካርድ ናይ እቲናዮ ዘለና ቦታ ናብኣ ኮድ ክመፀና እዩ። እቲ ኮድ ድማ ኣብዚ ክንመልኦ ኢና ማለት እዩ። በዚ መገዲ ድማ ንሕና ምዃንና ኣረጋጊፆም ክኸፍቱልና እዩ ማለት እዩ። ብድሕሪ እቲ ኮድና ምስ መላእናዮ ከምዚ ኢላ መልእኽቲ መፀና እዩ። እዚ ድማ እንታይ ዝብል ኣሎ? እቲ ናትና ፎን ናምበር ሲ ኣብዚ ክንመልኦ ንኽእል ኢና። ምናልባሽ እንተ ደኣ ሰብ ሰሪቕዋ ተልዩ ምስ ደምሰስናያስ እቲ ናምበር ናትና ዝብል ዝንበሎ ማለት እዩ ኣብቲ ስክሪን ንዕኦም ክረኣዮም እሞ በዚ ገይሮም ከዓ መታን ተመሊሶም ክድውሉልና እዩ ዝብል ኣሎ። እዚ እንተ ደኣ ሞባይልና ተተሰሪቓ እዩ ኣገዳሲ እምበር ንሕጂ ገዳሲ ኣይኮነን ሞባይልና ምሳና ስለ ዘላ። ሞባይልካ እንድሕር ደኣ ሞባይልና ተሰሪቓ ግን እቲ መልእኽቲ ንሕና ነቶም ዝወሰድዋ ሰባት ክንብሎም ንደሊ ኣብዚ ነእትዎ እሞ ምስ ተደምሰሰት ድማ ኣብቲ ስክሪን ይረኣዮም፣ ብኡ ገይሮም ድማ ንዓና ክረኽቡና ክእሉ ንምባል እዮም ከምዚ ምርጫ መፂና ዘሎ። ስለዚ ንዓና ግን ኣገዳሲ ኣይኮነን። ኢራስ ክብላ እየ ኣብዚኣ ማለት እዩ። ራእይዎ ሕጂ ከም ትሪኦ ዘለኹም ኣብዚኣ ምስ ጠወቕኩ ዳይሬክት እዛ ሞባይል ክትጅምር እያ ምድምሳስ ማለት እዩ። ራእዮ ክትፅልምት እያ። ኣብዚኣ ምስ ጠወቕኩዋ ኢራስ ምስ በልኩዋ ያ ከም ትሪኦ ዘለኹም ብቐጥታ እቲ ናይ ምድምሳስ መስርሕ ጀሚሩ ኣሎ ማለት እዩ። ከምዚ ገይራ ሕጂ ኩሉ እቲ ኣብዛ ሞባይል ዘሎ ደምሲሳ ናብቲ መጀመርያ ክትመፅእ ከላ ዝነበረቶ ስታንድ ከምቲ ዝነበረቶ ማለት እዩ ናብኡ ክትመልሳ እያ ማለት እዩ። ስለዚ እዚ ቁሩብ ግዜ ክወስድ ይኽእል እዩ። ተደጋጋሚ ግዜ ሪስታርት ክትገብር ትኽእል እያ፣ ትጠፍእ ትጅምር ማለት እዩ። ቁሩብ ኣብዚ ክንፅበያ ኣለና ማለት እዩ። እዚ ከም ትሪእዎ ዘለኹም ናይ ምድምሳስ መስርሕ ቁሩብ ግዜ ክወስድ ይኽእል እዩ። ተደጋጋሚ ግዜ ባዕላ እንዳጠፍአት ክትስኣ ማለት እዩ፣ ሪስታርት ክትገብር እያ። ስለዚ ቁሩብ ክትፅበይዋ ኣለኩም ማለት እዩ። ቁሩብ ደቃይቕ ክወስድ ይኽእል እዩ። ኣነ ኣብዚ ሕጂ መታን ግዜ ከይወስደልና ሕልፊ ሕልፊ ከብሎ እየ ማለት እዩ። ስለዚ ንስኹም ግን ቁሩብ ተፀበይዋ ኢኹም። ኦኬ እምበኣር ከም ትሪእዎ ዘለኹም ድሕሪ ተደጋጋሚ ግዜ ባዕላ ሪስታርት ምግባር እቲ ስክሪን ተኸፊቱ ኣሎ። ሕጂ ድማ ከም ትሪእዎ ዘለኹም ልክዕ ከምቲ ሓዳሽ ሞባይል ምስ ገዛእናያ ትመፀና ባዕልና ንክንከፍታ ማለት እዩ። ከምኡ እዚኣ ድማ ንክንከፍታ እቲ ኣብቲ ናይ መጀመርያ መስርሕ መፂኣ ኣላ ማለት እዩ። እቲ ዝነበረ ኮድ ሴርናዮ ኣለና፣ ኣሊናዮ ኣለና ማለት እዩ። እቲ ተዓፅያትና ዝነበረት ተኸፊታ ኣላ ሕጂ። ሕጂ እዚኣ ሞባይልና ልክዕ ከምቲ ሓዳሽ ክትመፅእ ከላ ኮይና ኣላ። ክንከፍታ ኢና ማለት እዩ። መጀመርያ እቲ ቋንቋ ንመርፅ። ብድሕሪኡ ድሕሪ እቲ ቋንቋ ምምራፅና ድማ እቲ ዘለናዮ ሃገር ንመርፅ። ከም ትሪእዎ ዘለኹም ልክዕ ከምቲ ሓዳሽ ሞባይል ክትከፍታ ከለኻ ኣብዚኣ ንዓይ እንዳረኣኹም ዋላ ክትከፍትዋ ትኽእሉ ኢኹም። መጀመርያ እቲ ቋንቋ፣ ድሓር እቲ ዘለኹም ሃገር፣ ካብኡ ድማ ኣብዚ ታች ID ወይ ድማ ብኢድኩም ክትከፍትዋ ከም ትኽእሉ ክትገብርዋ ትኽእሉ ኢኹም ትብለና ኣላ። ንሕጂ ስኪፕ ክብሎ እየ ኣነ፣ ድሓር ኩሉ ብሰቲን ኣቲኻ ክትገብሮ ስለ ትኽእል። ኣብዚ ሕጂ ግዜ ግን ናብታ ቀንዲ ናብዛ ቪድዮ ዘምጻትና ናብኣ ክንከይድ ኢና። ኣብዚ ከዓ መፂና እዚ ሓድሽ ኮድ ፓስኮድ ፓስወርድ ስርሕሉ ይብለና ኣሎ። እዚ እቲ ልክዕ ከምቲ መጀመርያ እቲ ጠንቂ ናይዛ ነዚ ክንገብር ዘብፅሓና ማለት እዩ። እቲ ኮድ ረሲዕናዮ ምሽ ዶ? ሕጂ ግን እሱ ሴርናዮ፣ ሓድሽ ኮድ ክንሰርሓላ ግን ትበና ኣላ። ኣብዚ ሕጂ ግዜ ኣነ 00 ገይረ ይመልኦ ኣለኹ። ንስኹም ድማ እቲ ናትኩም ትደልይዎ ዘይትርስዕዎ ቁፅሪ ንሱ ክትመልእዎ ትኽእሉ ኢኹም። ዘይትርስዕዎ ቁፅሪ ተገበርኩሞ ግን ፅቡቕ እዩ። እምበርከ ከምዛ ዝረኣኹማ እንድሕር ደኣ እቲ ኮድ ተረሲዕናዮ ከም ብሓድሽ መሊስና ሪሰት ክንገብራ ስለ ዝግድደና ማለት እዩ። ብድሕሪኡ ኣብዚ መፂና ኣለና። ዝኾነ ባክኣፕ ኣለካ ድዩ? ኣብ ቅድሚ ሕጂ ባክኣፕ ጌርካዮ ዝፀናሕካ ወይ ኮፒ ጌርካዮ ዝፀናሕካ ዳታ ወይ ኤፕስ ይብለና ኣሎ። እንተ ደኣ ባክኣፕ ኣለኩም ኣብቲ ባክኣፕ ኣቲኹም ክትብልዎ ትኽእሉ ኢኹም። እንተ ደኣ ከም ብሓድሽ ፅሩይ ካብ ዜሮ ኢለ ክጅምር እየ ትብል ተኾይንኩም ከዓ ነብታ ታሕቲ የብለይን ኢልኩም ክትመልእዎ ትኽእሉ ኢኹም ማለት እዩ። ኣነ ንኣብነት ኣብታ ካብ ባክኣፕ ከላይ ክመልሶ ደልየ ኣለኹ ኢለ ጠዊቐ እዚ መፂአ ኣለኹ። እቲ ኢሜይለይ፣ እቲ ናተይ ኣፕል ID፣ እቲ ዓንተወይ ዝበልኩኹም ማለት እዩ፣ ንሱ ብዚ ክመልኦ ኣለኒ። ስለዚ እቲ ናተይ ኣፕል ID ኣካውንት ኣብዚ ክመልኦ እየ ማለት እዩ። ኣፕል ID ኣካውንት ማለተይ እቲ ኢሜይል ነዛ ሞባይል ክንከፍታ ከለና ተጠቒምናሉ ዝነበርና ማለት እዩ። ምስ ኮዱ ምስ ፓስወርዱ ንሱ ኣብዚ ክንመልኦ ኣለና። ሽዑ ንሕና ምዃንና ክፈልጡ እዮም። እቲ ዝፀንሐ ባክኣፕ ድማ እቲ ኮፒ ክምለስ ኢና ሞባይልና ማለት እዩ። ብድሕሪኡ ራይዎ ልክዕ ከምቲ ዓንተወይ ዝብለና ዝነበረ እቲ ኮድ ቨሪፊኬሽን ኮድ ክመፀካ ዝብል ኣብዚ መፂኒ ኣሎ። ስለዚ ናብታ ናምበር ቴሌፎን ናብታ ሲም ካርድ ናብታ እታ ሲም ካርድ እትያ ዘለኹ ሞባይል ናብኣ ክመፅእ እቲ ኮድ ማለት እዩ። እሱ ካብ ኣውፅኤ ናብዚኣ ክእትዎ እየ ማለት እዩ። እቲ ኮድ ራእይዎ ኣብታ ሞባይለይ መፂኡ ፀኒሑ። እታ ሲም ካርድ ናተያ ጥራይ ንሕጂ መታን ኮድ ክቕበል ኢለ እየ ኣብ ካልእ ሞባይል ኣስጊረዮ። እዚ ድማ እቲ ኣፕል ID ኣካውንት ናትና እቲ ኢሜይልና ምስ መላእናዮ እዩ ዝመፃና ኮድ እዩ። ብድሕሪኡ እሱ ምስ መላእናዮ ከምዚ ኢሉ ናብቲ ተርምስ ኤንድ ኮንዲሽንስ ክወስደና እዩ። ኣግሪ ምስ በልናዮ ሽዑ ትሪእዎ ኣለኹም እቲ ባክኣፕ ናትና እቲ ናትና ኣፕል ID ኣካውንት ሰት ኣፕ ክገብሮ እዩ፣ ኩሉ ከውርዶ እዩ ማለት እዩ። ከም ብሓድሽ ናብዚ ከምፅኦ እዩ። እቲ ተመዝጊቡ ዝነበረ ወይ ድማ ኮፒ ኮይኑ ዝፀንሐ ናትና ዳታ ድማ ቅድሚ ምድምሳሳ ኮፒ ጌራቶ ዝፀንሐት ናብቲ ናትና ኣይክላውድ እቲ ከም በዓል ፎቶ ወይ ድማ ስእሊ ገለ ማለት እዩ። እሱ ከነውርዶ ኢና። ሕጂ ኣብዚ ትሪእዎ ኣለኹም መዓስ መዓስ ኮፒ ዝገበርካዮ ግዜ ኣብዚ ኣሎ። መሪፅካ እቲ ዝደለኻዮ ክትመልሶ ትደሊ ኢኻ ማለት እዩ። ትኽእል ኢኻ። ኣብዚ ሪእዎ ምስ ዕለት ዋላ ሰዓት ሕብረን ኣሎ። ስለዚ እቲ ኣየናይ ኢና ደሊናዮ ዘለና ክንመልሶ ደሊና ዘለና ናብዛ ሞባይልና ካብዚ ክንመርፅ ኢና ማለት እዩ። ስለዚ ኣነ እዚኣ ናይ ሎም መዓልቲ ቅድሚ ሪሰት ከይገበርክዋ ከለኹ ሽዑ ባክኣፕ ዝኾነ ወይ ሽዑ ኮፒ ዝኾነ ዝተመዝገበ ዳታ እሱ ክመልሶ ደልየ ኣለኹ። ኣብኣ ጠዊቐ ድሓር ኣብዚ ኮንቲኒው ይብላ። እዚ ካልእ ዝመፅእ ኩሉ ናይ ድሓር ክገብሮ ዝኽእል ኣብ ሰቲን ኣትየ ክዕርዮ ዝኽእል ነገራት ንሕጂ ስኪፕ ክብሎ እየ ማለት እዩ፣ ግዜ ከይወስደልና። ስለዚ ከምኡ ምስ በልናዮ ኣበይ በፂሓ ኣላ? ኣብቲ ሪስቶር ፍሮም ኣይክላውድ ትብል ኣላ። እዚ ድማ እንታይ እዩ? እቲ ናትና ዳታ እቲ ኮፒ ወይ ድማ ባክኣፕ ኮይኑ ዝፀንሐ ናብቲ ኣይክላውድ እቲ ዳታ እሱ እቲ ከም በዓል ፎቶ፣ ቪድዮ ወይ ኩሉ ነገር ማለት እዩ ናብዛ ሞባይልና ክትመልሶ እያ ማለት እዩ። እዚ ሕጂ ዝተፈላለየ ግዜ ክወስድ ይኽእል እዩ፣ ከከም ዕብየቱ ናይቲ ዳታ ማለት እዩ። ንኣብነት እንድሕር ደኣ 60 ጂጋባይት ተኾይኑ ካልእ ግዜ እዩ ዝወስድ፣ እንተ ደኣ 30 20 ተኾይኑ ቅልጥፍ ዝበለ ከምኡ ማለት እዩ። ሕጂ ብዚ እቲ ቅልጣፍ ናይዚ ዳታ ንክምለስ ናብ ሞባይልና እቲ ዕብየት ናይቲ ናትና ዳታ ወይ ድማ ናይቲ ስእሊ ይኹን ገለ ዘሎ እሱ እዩ ዝውስኖ ማለት እዩ። ስለዚ እሱ ኩሉ ምስ መለሰቶ ከዓኒ ከምዚ ጌራ ሪስታርት ክትገብር እያ። ብድሕሪኡ ከም ትሪኦ ዘለኹም ሪስታርት ምስ ገበረት መይሳ እንደገና ናብቲ ስክሪን መፅያ ኣላ፣ ተሲኣ ማለት እዩ። ድሓር እቲ ዓንተወይ ዝሰራሕናዮ ኮድ ክንመልኦ ክትሓተና እያ። 00 ገይረዮ ሪኢኹም ነርኩም። ንሱ ምስ መላእክዎ እታ ሞባይል ናብ ናይ ቀደማ ተመሊሳ ማለት እዩ። ከም ትሪኦ ዘለኹም እቲ ስክሪን ተኸፊቱ፣ ደጊምና ክንጥቀመላ በቒዕና ኣለና ማለት እዩ። ተዘይኮይኑ ግን ወዲኣ ኣላ ማለት እዩ። እዚ እቲ ሴም ካርድ ሕጂ ናብዛ ሞባይል እቲና ክንጥቀመላ ንኽእል ማለት እዩ። ንስራሕ ድልውቲ ኮይና ኣላ ማለት እዩ። ስለዚ እዚኣ እያ ነይራ ናይ ሎም መዓልቲ ቪድዮ። ተስፋ ይገብር ፈቲኹማ ክትኮኑ። ከምቲ ቀዲመ ዝበልክዎ እንተ ደኣ ፈቲኹማ ላይክ፣ ሼር፣ ሳብስክራይብ ግበሩ ኢኹም። ካብ ቀጻሊ ከዓ ከምዚ ዓይነት ቪድዮ መታን ክትከታተሉ። ካልእ ዝኾነ ዓይነት ሕቶ ተለኩም ወይ እንተ ደኣ ተዘይተረዲእኩም ኣብ ታሕቲ ኮመንት ክትጽሕፉለይ ትኽእሉ ኢኹም። ዝኾነ እንተ ደኣ ብጽሕፈት ተኾይኑ፣ ተዘይኮይኑ ድማ ብቪድዮ ሰሪሐ ክሕግዘኩም ክፍትን እየ። ኣብ ዝመጽእ መዓልታት ብኻልእ ቪድዮ ክሳብ ንራኸብ ሰላም።